ሎሚ ዕላልና ብዛዕባ ጋሻ እዩ። ጋሻ ዝኾነ ሰብ ኣብ ህይወቱ ሓንሳብ ጋሻ ተቐቢሉ ኣሎ፣ ሓንሳብ ከዓ ጋሻ ኮይኑ ኣሎ። ምስ ሰበይተይ ምስታ ትቅጥምዋ ሱዚ ጌሽና ኸይድናስ እትው ክንብል ኣብቲ ገዛስ እቶም ሰብኣይን ሰበይትን ዳርጋ ክጠማጠሙ ጸኒሖምና። ዳሕራይ ፈላሊናዮም። ኣነ ነቲ ሰብኣይ ሒዘ፣ ሱዚ ከዓ ነታ ሰበይቲ ሒዛታ። እቲ ሰብኣይ ከም ገለ ኢሉ መጀመርያ እቲ ሰብኣይ ከም ገለ ኢሉ ንዓይ ፍንጽግ ኣቢሉ ንኸይድ። ኣነ ከዓ ሓሪቑስ ካንሸሎ ከፊቱ ዝኸይድ እኮ ይመስልኒ። ከይዱ ብርብዒት ማይ ኣምፂኡ ተውሻሓላ ነዛ ሰበይቱ እንኮላይ ነታ ሰበይቲ ዳርጋ ፍርፍር ማለት እዩ። ዋዕታ እንታይ ኢላ ኾንካ ኢለ ገሪሙኒ ከዓ ኣነ። ድሓር እታ ሰበይቲ እዋይ እዋይ ኢላ እሳ ከዓስ ብኡ ገይራ ትወፅእ ዘላ መሲሉና። እሳ ከዓ ከይዳ መፅያ ኣነ ሒዘ ጠጠው ኢለ ከለኹ ተውሻሓልና ንክልቴና። እንታይ እዩ እዚ ነገር ኢልና ገሪሙና። እቲ ሰብኣይ ካልኣይ ምስ ወፀ ምስ ገደፈኒ እታ ሰበይቲ ግርማይ እሳ ከዓ እያ ዘመድና። ግርማይ ናይ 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 ውፃእ ናይ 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 ኢላ ምስ ሰበይቲ ሒዛና ሃዲምና ንወፅእ። ይህ እንታይ ኮይና ከምዚ ቡምባ ገለ ከምፅእ መሲልኒ። ኖ ኖ ኣብ ካልኣይ ግዜ ከም ኣይፈልጦ እንዴ በርበረ በፅቢፂ እዩ ክገብረላ ኢላ። ኣነ እታ ኣብ ሓዳር ኩሉ ግዜ ባእሲ ዘሎ ነገር እንድዩ፣ ግን እታ ኣገባብሲ ኣይፀላእክዋን። ስለዚ ክንተሓራረቕ ከለና ማይ እንተተጠቐምና ፅቡቕ እዩ። ኣብ ሓዳር ክትሕርቀካ ከላ ሓንቲ ማይ፣ ንሳ ከዓ ክትሕርቀካ ከለካ ከዓ ሓንቲ ማይ። ግን በርበረ ዘይብሉ። ሰላም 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 ኩልኹም ተዓዘብቲ። ከይከም ኢሉ ሓደ እንዳ ዶክተር ኸይድ፣ እቲ ዶክተር ምስ መርመሮ ጸላም ከብድኻ ተተንኪፋ ስለ ዘላ ካብ ሕጂ መስተ ኣይትሰትን ኢኻ ይብሎ። ዋ ከምኡ እዩ ይብሎ። እወ በቃ ናብቲ ዝሰትየሉ ዝነበረ ባር ከይዱ እቲ ኣይትስተ ዝተባሃለ 3 ወርሒ ኸውን ዶክተር እንድዩ ኣይትስተ ኢልኒ። በቃ ገዲፈዮ ገዲፈያ እንዴ መስተ ዶክተር እንድዩ ኣይትስተ ኢልኒ ይብል ነይሩስ ድሕሪ 3 ወርሒ ሓንቲ መዓልቲ ነታ ዋና ባር ይፅዋዕ ጋምሸት እዩ። ዙፋን ኣምፅለይ ጥራይ ኣምፅለይ ኣርባዕተ ዝሑላት ሰንቢዳ ገሪምዋ እታ ዋና ባር። ኢዳ እታ ወይለ 3 ወርሒ ሙሉእ ሓኪም ኣይትስተ ኢሉኒ ኢልካ መስተ ገዲፍካዮ ዶ ኣይነበርካን ትብሎ። ኦ ሱቕ ዳ በሊ እቲ ኣይትስተ ዝበለኒ ሓኪም ይሂ እሞ ንሱ ጎይተ እንድዩ ኣምፅለይ ጥራይ። ሕጂ ደኣ ከም ምርጋይ ከም ምጭራምካ እዩ ኢልዋ። ሰላም ክቡራት ተዓዘብቲ፣ ከመይ ኣለኹም? ደሓን ዶ ኣለኹም? ለይ ብቐጥታ ናብ ዕላለይ ክኣቱ እየ፣ እቲ ግዜ ሕፅር ከነብሎ። እዛ ትቕፅል ምርኢትና ብዛዕባ ሓዳር እያ። ብዛዕባ ሓዳር ከዓ ንእሽቶ ዕላል እያ ዘለሃኒ። ሰበይቲ ተመርዕያ ሸውዓተ፣ ሸሞንተ፣ ትሽዓተ ገለ ቆልዑት ወሊዳ ኣብታ ሓዳር። እቲ ሰብኣይ ግን እዚ ኩሉ፣ እዞም ኩሎም ቆልዑ ክወልድ ምሸት ምሸት እየ ዝብለኩም። ምሸት ምሸት ሰኺሩ መፅእ። ምሽኡ ንዓ ህረማ እቲ ቆልዓ እውይ ንሳ እውይ ጎረቤት ገለ ብፅብፅ እዩ ዘብሎም ሰብኣይ ምሸት ምሸት። ዳሕራይ ቀትሪ ከዓ ምስቶም ደቃ ብዙሓት እዮም ንዕኦም ተኣልያ ትውዕል። ሕጂ ናብራ ክብድ ኢልዋ እዩ ነይሩ። ሓንቲ መዓልቲ በጋጣሚ ንቪድዮ ንቴሌቪዥን ገለ ዝኸውን ስራሓት እዩ ጋዜጠኛታት መፂኦም ንዝረኸብዋ ሰበይቲ ንዝረኸብዎ ሰብኣይ ብዛዕባ ሓዳር ይሓቱ ነይሮም። መፂኡ እቲ ጋዜጠኛ ሰላም እዛ ሓፍተይ፣ ሓንቲ ሕቶ እየ ክሓተኪ ደልየ ብዛዕባ ሓዳር ፍቓደኛ ዲኺ? ዋ ሕተት፣ እንታይ ኢኻ ትሓትት ደሊኻ? እወ ብዛዕባ ሓዳር እየ ክሓተኪ ደልየ። ብዛዕባ ሓዳር ዳ እንታይ እሞ? ሓዳር ሲ ንዓኽስ እንታይ እዩ? ዋ ከመይ ዝበለ ሕቶ ዳ ኣሎ? ሓዳር ዳ ንዓይ ሓዳር ዋ ቀትሪ ቀትሪ መዋእለ ህፃናት፣ ለይቲ ለይቲ ከዓ መቋድሾ። ኢላቶ። ካልእ ሰበይቲ ከዓ እንደገና ረኺቡ ይሓታ። እዛ ሰበይቲ እዛ ዝብለኩም ዘለኹ ካልኣይቲ ሰበይቲ ከዓ 2 ዓመት እንዳ ቤት ሕፅቦ ሰሪሓ፣ 2 ዓመት ኣብ ሬስቶራንት ሰሪሓ፣ 2 ዓመት ክኸውን ከዓ ኣብ መዕረፊ ኣጋይሽ ኣብ ዓራት ምንፃፍ ገለ መለታት ገለ ትሰርሕ ነይራ። ንዓ ከዓ ሰላም ዝሓፍተይ ኢልዋ። ከመይ ኣለኺ? እግዚኣብሔር ይመስገን። ክሓተኪ ደልየ ነይረ ንቴሌቪዥን እሞ ሓንቲ ሕቶ ክሓተኪ እስኪ ምመለስክለይ ፍቓደኛ ዲኺ? ዋ ፍቓደኛ ሕራይ። ይሄ ድሓን። እወ ሓዳር ሲ ንዓኽስ እንታይ እዩ? እወ ሓዳር ዳ ኣነስ ኣይሓደሰንን። ከመይ? ዋ ሬስቶራንት ሰሪሐ እፈልጥ እየ፣ ቤት ሕፅቦ ሰሪሐ እፈልጥ እየ፣ መዕረፊ ኣጋይሽ ብኣንሶላ ኮቦርታ ምንፃፍ ከዓ እፈልጥ እየ። ሰለስቲአን ዝክገርመካስ ኣብ ሓንቲ ሓዳር ፀኒሕና ኢላቶ ንብለኩም። ሃሎ ሃሎ። ብዛዕባ ንግዲ እየ ኣለኩም። ንግዲ ሲ ኩሉ ንግዲ ዝገብር ይሰልጦ ማለት ኣይኮነን፣ ኩሉ ንግዲ ዝገብር ከዓ ይፈልጥ ማለት ኣይኮነን። ግን ንግዲ ሓሲብካ ተመራሚርካ ከመይ ጌርካ መኽሰብ ከተምጽእ ከም ዘለካ ክትሓስበሉ ወይ ክትመራመረሉ ዘለካ ነገር እዩ። እዘን ሰበይቲ ነጋዲት ኣይኮናን፣ ዓባዮም እየን ነተን ገዛ። እቶም ደቂ ጓለን ኩሎም ስለ ዝወፍሩ ናይ ኣጋምሸት ድኳን ክሕዝኣን ኢለን ይሕዛ። ኣጋምሸት ሕጂ ሓደ ድመጽእ ዓሚል ኣለወን፣ ሽጋራ እዩ ድገዝእ፣ ክልተ ሰልዲ ጥልያን ገዲፉለን ይኸይድ፣ ብሽጋራ ማለት እዩ። እንደገና ካልእ መዓልቲ መጽእ፣ ክልተ ሰልዲ ጥልያን። እቶም ደቂ ጓለን ሕጂ ሓሪቖም፣ ኣንታ ዓባየይ በቃ ግደፍዮ፣ ናይ ምሸት ኣይትውፈሪ፣ ኩሉ ግዜ ከምዚ ገብሩ ገለ ኢሎም ዝተቋየቖመን። ሽዑ ድሕሪ ክልተ ሰለስተ መዓልቲ እቲ ዓቢ መጺኡ ወዲ ጓለን ተራእየ ኣብቲ ቲረቶስ ሰልዲ ጥልያንስ ዘየለ። ዓባየይ፣ እዚ ዓሚልኪ ናይ ሰልዲ ጥልያን ደኣ ኣይመጸን ድዩ ይብለን ቀነስ ገለ ኢሉ። ኣይ፣ መጺኡ ነይሩ ምምጻእ ደኣ። ዋ፣ ማስ፣ ሎሚ ክልተ ረኺበ እንድየ። ኣብዚ ትሬቶ ግን የለዋን። እወ፣ ኣነ ኸኣ እዛ ዓይኒ ሕዝ ምስ ኣበለት በዛ ታሕቲ ኸይደ ክልተ ክርቢት ገዚኤ እየን መጺአ። ኩልኹም ኣብ ወጻኢ ድዩ ኣብ ውሽጢ ዘለኹም ብምሉእኩም ሰላም፣ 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 ሰላም ንብል። ሎሚ ዕላልና ብዛዕባ መውስቦ እዩ። መውስቦ ኣብ ሃገርና በብእዋኑ፣ በብመድረኹ ክሳብ እዚ ሕጂ ዘለዎ ደረጃ ኣገባባት ድዩ ባህልታት ድዩ እንዳተቐያየረ በጺሑ ኣሎ። ቀደም ኣብ ዓድና ማለት ቅድሚ ገለ ዓመታት ማለት እዩ፣ መውስቦ ክበሃል ከሎ ከቢድ ነገር እዩ። ንጓል ኣኮታታን ሓወቦታታን ይመፁ፣ ንወዲ ኣኮታቱን ሓወቦታቱን ገለ መፁ፣ ተዘራሪቦም ገለ ዝውድእዎ ዓብዪ ፍጻሜ እዩ ነይሩ። ሽዑ ግዜ እንታይ ይሕተት ነይሩ? ዓጽሙ ጽሩይ ድዩ? ዓጽማ ጽሩይ ድዩ ይሕተት ነይሩ። ሎሚ ዓጽሚ ገለ ናይ ዓጽሚ ዘጠራጥር ነገር የለን፣ ኩሉ ሓደ ኮይኑ። ሎሚ እንታይ ይሕተት? ደሙ ጽሩይ ድዩ? ደማ ጽሩይ ድዩ? እንታይ ኤድስ ከይህልዎም መርመራ ክገብሩ ኣለዎም ማለት እዩ። ድሕሪ ገለ ዓመታት ከኣ ይምክን ብጽፍሪ ዝመሓላለፍ ሕማም እንድሕር መጺኡ፣ ዋ፣ ናይ ጽፍሪ መርመራ ንገብረሉ ዘበን ከኣ መጽእ ኸውን። ኣቲ እንድዒ ናይ ጽፍሪ መርመራ ክገብሩ ከይዶም ኣለዉ ድብላሉ ግዜ ኣዴታት እውን ህሉ ኸውን ኣይፍለጥን። እዛ ሕጂ ዘዕለኩም ሓደ ወዲ ክምርዖ ደልዩ ሕተቱለይ ኢልዎም ንስድርኡ። ስለዚ እንዳ ወዲ ሽማግለታቶም ሒዞም እንዳ ጓል ክኸዱ ኣለዎም። ጓል ኣኮታታን ሓወቦታታን ተቐሪቦም ኣለዉ። ወዲ ከኣ ኣኮታቱን ሓወቦታቱን ሒዙ ክመጽእ ማለት እዩ። ኣብታ እንዳ ጓል ግን እቲ ሰብኣይ ሓዉ ኣለዎ፣ ትቡኣ ማለት እዩ። እቲ ሓዉ ዝኾነ ነገር ዝረኣያ፣ ዝኾነ ዘላትካ ኣበር ምዝራብ ጥራይ እዩ፣ ቶግ ምባል። ከምኡ ስለ ዝኾነ እቲ ሓዉ ዋላ እኳ ምዕባዩ እንተኾነ ንዕኡ፣ ኣያ ጉዳይ ከይትጽየቐለይ ኣብዛ ጉዳይ እዚኣ ኣይትጽንበርን ኢኻ ብሎ። ኖ፣ ኖ፣ ክጽንበር እየ፣ እንታይ ኮንካ እታ ገለ ብሎ። ኖ፣ ክትጽየቐለይ ኢኻ። ኖ፣ ኖ፣ ዋይ፣ ኣፈይ ኣፍላም ገለ ብሎ፣ ኣይዛረብን እየ ብሎ። ግን ስለ ተጠራጠረ እቲ ሓዉ ኣብቲ ጥቕኡ እዩ ኮፍ ኢሉ፣ ምናልባት ገለ ከይብል። መርዓዊ ሒዞሞ እቶም እንዳ ወዲ ምስ መጹ ተራእዮ እቲ ዓቢ ሓዉ ቀጢን ባድልኡ ገፊሕዎ ፈይ፣ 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 ፈይ ይብል። ከመይ፣ ከመይ ደኣሉ? ጽቕጥ ኣቢልዎ እቲ ሓዉ። ዋ፣ ከመይ፣ ከመይ ደኣሉ? ጽቡቕ እምበሪ፣ ኮፍ በሉ በሉ ኢሉ ቀይርዋ። ጸኒሑ፣ ጸኒሑ እቲ መርዓዊ ስዒሉ። ዋ፣ ኢሉ ጽቕጥ ኣቢልዎ። እንደገና ሰዓል፣ እንደገና ህንጥሾ ምስ ኣብዝሐ፣ እዛ ሰዓልሲ ተመርሚርካያ ዲኻ? ቅድም ካብ መርዓ ደኣ ሰዓል ደይትምርመር ክብሎ እንዲ ደልዩ፣ ሓዉ ጽቕጥ ኣቢልዎ። እዛ ሰዓልሲ ማይ ስተየላ ኢልዎ። ጸኒሑ ኸኣ ህንጥሸው ኢሉ። ዋ፣ ጥዕና ኣለዎ ድዩ? እታ ከመይ ኢኹም ቅድም ደይተመርምርዎ ክብል እንዲ ደልዩ፣ ጥዕና ምስ በለ ጽቕጥ ኣቢልዎ። እወ፣ ጥዕናሲ፣ ዋ፣ ቁሩብ ህንጥሸው ገለ ክትብል ከለኻሲ፣ ጥዕና፣ ኣይ፣ ገለ ኢሉ ሱቕ ኢሉ። ድሕሪ ክንደይ ተሰማሚዖም ወዲኦም። ምስ ወድኡ፣ ድሕሪ 6 ወርሒ ንጥሪ። ኣነ እኳ ኢሉ እቲ ዓቢ፣ እቲ ሰብኣይ፣ ኣነ እኳ 6 ወርሒስ ነዊሑ በሃላይ እየ። ዋ፣ ፈይፈይ ዝብል መርዓዊ ምስ ተዓሊ ሒዝኩም ደኣ ስጋዕ ሽዑ ጸንሕ ዶ ኢልኩሞ ኢሉ። ብጣዕሚ ሰንቢዶም። እቲ ሓዉ ሰብ ምስ ከዱ ሓሪቑ። ምልእቲ መዓልቲ ከምዚኣ ክጥውቆ፣ ክጥውቆ፣ ክጥውቆ ሳርቶ ተቐይረ እየ ውዒለ። ኣብዛ መወዳእታ ከምዚኣ ገይሩኒ።